መብዛሕትኡ ግዜ ምስ ናይ ስደት የዕሩኽተይን ፈለጥተይን ኣብ ዘዕልለሉ እዋን ብተደጋጋሚ ዝሰምዓ ሓንቲ ሓረግ ኣላ። እዚ ዓዲ ማለት እዚ ተሰዲድና ንቕመጠሉ ዘለና ዓዲ ናይ ባዕሉ ጭንቀት ኣለዎ እትብል እያ። ወላ እኳ ነዚ ኣርእስቲ ዝድህስስ ኣብ ካልእ መደበይ ከቕርብ እንተኾንኩ፣ ንሎሚ ግን ኣእምሮና ኣብ ዝርበሸሉ እዋን ብቐዳምነት ክንገብሮ ዘለና ሓሳባት ምርኩስ ብምግባር እየ ነዛ ጽሕፍቲ ኣዳልየያ። ኣብ ህይወትኩም ክትሕግዘኩም ተስፋ እንዳገበርኩ ናብቲ ትሕዝቶ ከብለኩም። ምሳኹም ዘለኹ ፍረዝጊ ተስፍኦም እየ። ሰናይ ምክትታል። ኣብዚ ካብቶም ፍቑራት ስድራ ቤትካ፣ ቤተሰብካ፣ ፈተውትኻን መተዓብይትኻን፣ ብዓቢኡ ኸኣ ካብታ እተፍቅራ ወላዲት ሃገርካ ተፈሊኻ፣ ኣብ መንጎ ዘይትፈልጦ ሕብረተሰብ እንዳተቐመጥካ፣ ንባህሉን ልምዱን ቋንቋኡን ናይቲ እትነብረሉ ዘለኻ ህዝቢ ከተጽንዕን ክትወሃሃድን ምስ ድርብ ናፍቖት ስድራ ቤት ተሓዊስዎ ብኣዝዩ ዝተሓላለኸ መስርሕ ናይ ምንባር ትሓልፈሉ ኣብ ዘለኻ እዋን፣ ኣእምሮኻ ንዝተፈላለዩ ማሕበራውን ስነ ኣእምሮኣውን ጸቕጥታት ክቃላዕ ባህርያዊ እዩ። ብመጻኢኻን መጻኢ ዕድል ስድራ ቤትካን ሕብረተሰብካን ክትሓስብ ግድን ይኾነካ። ወላ ክትሃድመሎም እንተደለኻ፣ ክሳብ መሰረታዊ ፍታሕ ዘይረኸቡ ቀጻሊ ናብ ርእስኻ ብምምላስ የሸግሩኻ። እንተኾነ ግን ነዚ ኩነታት እዚ ዘጋጠመካ ማሕበራዊ ሽግራት ተጻዊርካ፣ ካብ ሎሚ ጽባሕ መታን ክሓይሽ እንዳበልካ ብተስፋ ንዝበለጸ መጻኢ ትቃለስ ብምህላውካ፣ ማዕረ ክንደይ ሓያልን ጽኑዕን ምዃንካ ንስኻ ባዕልኻ ንገዛእ ርእስኻ ክትነግራ ይግባእ። ሓደ ሓደ ግዜ ግን ኣእምሮና ኣዝዩ ይርበሽ እዩ። ኣብ ንመንፈስና ዝፈታተኖ ብስጭት እውን ንወድቕ። ተስፋ ብምቑራጽ ህይወትና ትርጉም ከም ዘይብላ ብምቑጻር ነብስና ነዋድቕ። ሓጺር ስጉምቲ ንኽንወስድ እውን ንደፋፋእ። እረ ገለ ኣሕዋትሲ እታ ጸላም ዝነገሳ ለይቲ ዘይትወግሕ መሲልዎም ንነብሶም ብገዛእ ፍቓዶም ስጉምቲ ይወስዱላ። ንምዃኑ ንስኻ ኣዚኻ ኣብ እትርበሸሉ እዋን ከመይ ዝበለ ዓይነት ሜላ ብምጥቃም ንነብስኻ ብገዛእ ርእስኻ መህዳእካያን መረጋጋእካያን? ሓደ መዓልቲ ሓደ ቡድሃ ዝበሃል ለባም ሰብኣይ ምስ ውሑዳት ሰዓብቱ ይጓዓዝ ነበረ። ኣብ መንገዶም ብሓደ ወሰን ሩባ ይሓልፉ ነበሩ። እቲ ዓቢ ሰብኣይ ማይ ጸሚኡ ስለ ዝነበረ ንሓደ ካብቶም ኣገልገልቱ ብምጽዋዕ፣ "ማይ ጸሚኤ ስለ ዘለኹ ካብቲ ሩባ ኸይድካ ማይ ኣምጻለይ" ብምባል ለኣኾ። እቲ ኣገልጋሊ ከምቲ መራሒኡ ዝኣዘዞ ማይ ከምጽእ ናብቲ ሩባ ወረደ። ኣብቲ ሩባ ኣብ ዝበጽሓሉ እዋን ግን ናይ ኣብዑር ሰረገላታት በቲ ሩባ ቆሪጾም ክሓልፉ ረኣየ። ከም ውጽኢቱ ድማ እቲ ኣዝዩ ነጺሁን ጸርዩን ዝነበረ ማይ ተዘርገ እሞ ኣዝዩ ረስሐ። እቲ ኣገልጋሊ ነዚ ምስ ረኣየ፣ "ከመይ ገይረ ደኣለይ ዝተዘርገ ረሳሕ ማይ ንጎይታይ ክህቦ?" ኢሉ ብምሕሳብ ናብ ጎይትኡ ተመልሰ። ከምዚ ድማ በሎ፣ "ጎይታይ፣ እቲ ማይ ተዘሪጉን ኣዝዩ ረሲሑን እዩ ዘሎ። ከም ዝመስለኒ ንዝስተ ብቑዕ ኣይኮነን" ብምባል ነገሮ። ቡድሃ ድሕሪ ፍርቂ ሰዓት ኣቢሉ እንደገና ነቲ ኣገልጋሊኡ ናብቲ ሩባ ብምኻድ ማይ ከምጽእ ኣዘዞ። እቲ ኣገልጋሊ ከምቲ ዝተኣዘዞ ናብቲ ሩባ ወረደ። እንተኾነ ግን ክሳብ ሕጂ እቲ ማይ ዝግ ኢሉ ክጸሪ ኣይከኣለን። እንደገና እቲ ኣገልጋሊ ናብ ቡድሃ ብምምላስ ብዛዕባ እቲ ዘጋጥመ ተመሳሳሊ ነገር ሓበሮ። ድሕሪ ገለ ግዜ እንደገና ቡድሃ ነቲ ኣገልጋሊኡ ናብቲ ሩባ ክኸይድ ሓበሮ። ኣብዚ ግዜ እዚ እቲ ኣገልጋሊ ነቲ ተዘሪጉን ረሲሑን ዝነበረ ማይ ዝግ ኢሉን ጸርዩን ጸንሖ። ማዩ ኣብ ዕትሩ መሊኡ ድማ ንቡድሃ ኣምጽኣሉ። ቡድሃ ነቲ ጽሩይ ማይ ጠመቶ። ብድሕሪኡ ነቲ ኣገልጋሊኡ ብምጥማት ከምዚ በሎ፣ "ኣስተውዕል ኢኻ። እዚ ማይ ከመይ ኢሉ ከም ዝጸረየ ተዓዘብ። እቲ ዝተዘርገ እሞ ኣዝዩ ረሲሑ ዝነበረ ማይ ብፍቓዱን ባዕሉን ዝግ ብምባል እዩ ኣዝዩ ጽሩይን ንጹህን ኮይኑ። ሓንጎልና ድማ ምስዚ ዝተዘርገ ማይ ዝመሳሰል እዩ። ኣብ ዝርበሸሉ ግዜ ነጻ ብምግዳፍ ውሑድ ግዜ ጥራይ ሃቦ። ባዕሉ ኸመይ ኢሉ ከም ዝሃድእን ከም ዝረጋጋእን ክትርእዮ ኢኻ። ንኽትሃድእ ዝኾነ ጻዕሪ ምግባር ኣየድልየካን እዩ። ባዕሉ ክዓዪ እዩ። እቲ መስርሕ እውን ጻዕሪ ኣልቦ እዩ" ኢሉ ምኽሩ ለገሰሉ። ንውሓት ለይቲ ብዘየገድስ፣ እቲ ኸውታ ጸላም ብጩራታት ጸሓይ ብራቕ ከም ዝሰዓር ፍሉጥ እዩ። እታ ለይቲ ዝወሰደት ግዜ ትውሰድ፣ ሕጊ ተፈጥሮ ኾይኑዋ ግድን ብመዓልቲ ትሰዓር። ንሕና ድማ ንኣእምሮና ኣብ ዝርበሸሉ እዋን፣ ተስፋና ማህሚኑ መሬት ጽልምት ኣብ ዝትብለሉ እዋን፣ ንኣእምሮና ግዜ ብምሃብ ነጻ ክኸውን ንሕደጎ። "ስለምንታይ እዚ ነገር እዚ ንዓይ ኣጋጢሙኒ?" ኢልና ንነብስና ኣይነጨንቆ። "እዚ ኣጋጢሙ ዘሎ ማሕለኻ ሕጂ መፍትሒ ክረኽበሉ ኣለኒ" ኢልና እውን ንርእስና ኣይንሃውኮ። ልክዕ ከምቲ ዝተዘርገ ማይ ንኽጸሪ ግዜ ዘድልዮ፣ ኣእምሮና እውን ሃዲኡ ሽግራቱ ንኽፈትሕ ግዜ ከም ዘድልዮ ንገንዘብ። ኣስተውዕል፣ ዝተረበሸ ኣእምሮ ሽግር ንኽፈትሕ ዓቕሚ ከም ዝውሕዶ ዘክር። ስለዚ ነጻ ሕደጎ። ምስ ኣዕረፈን ተዛነየን ንሽግራት መፍትሒ ዝኾኑኻ ብሉጻት ሓሳባት ከመንጩ ክትዕዘብ ኢኻ። ሓደ መዓልቲ እዩ። ወላዲተይ ምብጻሕ ስለ ዝነበራ ዘድልያ ምድላዋት ጌራ ኣብ ምውጻኣ ገለ ንብረት ስለ ዝረስዐት፣ ነቲ ረሲዐዮ ዝበለቶ ንብረት ክትደሊ ገዛ ብምልእታ ሃሰስ በለታ። ዝደለየቶ ንብረት ግን ክትረኽቦ ኣይከኣለትን። ኣጋጣሚ ኣነ ብደገ ስለ ዝመጻእኩ እንታይ ትደሊ ከም ዘላ ተወከስክዋ። ኣድህቦኣ ንዝጠፍኣ ንብረት ካብ ምድላይ ከይኣለየት፣ "እዛ ቦርሳይ ኣብ ኢደይ ሒዘያ ጸኒሐስ ኣበይ ከም ዝገበርኳ ቅብጽ ኢለያ" በለትኒ። "እሞ ሕጅስ ኣብ ኢድኪ እንድያ ዘላ" በልክዋ። እታ ንእሽተይ ቦርሳኣ ኣብ ትሽቱሻ እያ ተቐርቂራ ዝነበረት። "እዋይ ልቢ ሎሚ" ኢላ ፍሽኽ እንዳበለት ናብ ዝሓሰበቶ ጉዳይ ከደት። ከምዚ ተርእዮታት ወላ እኳ ኩሉ ግዜ ኣይኹን፣ ሳሕቲ ንነፍሲ ወከፍና የጋጥም እዩ። ሒዝካዮ ዝጸናሕካ ንብረት ምስ ኣቐመጥካዮ፣ ግዜ ከይወሰድካ ካልኣይ ኣብ እትደልየሉ እዋን ኣበይ ከም ዘቐመጥካዮ ብምርሳዕ ደሊኻ ቅብጽ ትብሎ። ምስ ሃዳእካን ተረጋጋእካን ግን ንእለቱ ትረኽቦ። ኣእምሮና እንተዘይተረጋጊኡን ዘይሃዲኡን ነቲ ዝቐለለ ሽግር ንኽፈትሕ እውን ኣዝዩ ዘጸግሞ። ወላዲተይ ሰኣን ንሓደ ደቂቕ ርግእ ኢላ ኮፍ ብምባል፣ "እዛ ቦርሳይ ሒዘያ ጸኒሐ፣ ኣበይ ደኣ ኣቐሚጠያ?" ኢላ ነቲ ዝተረጋግአ ኣእምሮኣ እንተትሓቶ ብዝቐልጠፈ መልሲ መዳለወላ ነይሩ። ሕጂ እንተዘይረኸብክዋ ብምባል ብታህዋኽ ትደልያ ስለ ዝነበረት፣ ቦርስኣ ኣብ ኢዳ እንከላ ክትረኽባ ኣይከኣለትን። ክቡር ሰማዒ፣ ኣብ ናይ ስደት ህይወትካ ብዙሓት ንዓቕልኻ ዝፈታተኑ እዋናት ከጋጥሙኻ ይኽእሉ እዮም። ነዞም ዘጋጥሙኻ ዕንቅፋታት ብርግኣት ሒዝካ መፍትሒ ክትደልየሎም እንተ ደኣ ፈቲንካ፣ ከምቲ ለባማት ኣቦታትና ኣብ ግዜን ኩነታትን ተመርኲሶም ዝመሰልዎ ምሳሌ፣ "ኣምላኽ ጎቦ ይፈጥር እሞ መዳየይዎ ኸኣ ገብረሉ" ዝበሉ፣ ደረጅኡን ዓቐኑን ብዘየገድስ፣ ኣብ እንርበሸሉ እዋን ንኣእምሮና እንተ ደኣ ኣረጋጊእናዮ፣ ዝኾነ ዓይነት ሽግር ናቱ መፍትሒ ኣለዎ። ንስኻ ኣዚኻ ፍሉይ ሰብ ከም ምዃንካ ዘክር። ንስኻ ንብዙሕ ሽግራትን ማሕለኻታትን ህይወት ሰጊርካ ዝመጻእካ፣ ዘይጸዓድ ሓቦን ኒሕን ዝወነንካ ሰብ ኢኻ። ልክዕ ከም ትማሊ ንዘጋጥሙኻ ብድሆታት ሰጊርካ ኣብዚ ዘለኻዮ ደረጃ ዝበጻሕካ፣ ሕጂ እውን ንዘጋጥሙኻ ሽግራት ሃዲእካ ብምርኣይ ንኽትፈትሖም ምሉእ ዓቕምን ክእለትን ኣሎካ። ንመንፈስካ ዝርብሹ ኩነታት ኣብ ዘጋጥሙኻ እዋን ህዳእን ተረጋጋእን። ሽግራት ንኽፍትሑ ግዜ ከም ዘድልዮም እውን ተገንዘብ። ልዕሊ ኩሉ ግን ዝተረበሸ ኣእምሮ ሽግራት ንኽፈትሕ ዓቕሚ ከም ዝውሕዶ ዘክር። ወደሓንካ። እዚ መደብ እዚ ንሓድሕድና እንመሃሃረሉን ተመክሮታትና እንለዋወጠሉን መድረኽ ክኸውን እዩ ምንዮተይ። እምበኣርከስ ሓደ ሰብ ኣእምሮኡ ኣብ ዝርበሸሉ እዋን ብቐዳምነት እንታይ ክገብር ኣለዎ? ብወገንካ እንታይ ትብል? ካብ ተመኩሮኻ ኣብ ኮመንት ሓንቲ ነጥቢ ጥቐስ። ብተወሳኺ ቪድዮታት ኣብ ዝዝርግሓሉ እዋን ኣብ ግዜኡ ክትከታተሉኒ ምስ እትደልዩ ኣብ ዩትዩብ መሶብና ብምባል ሳብስክራይብ ብምጥዋቕ ዓማዊል ናይዚ መድረኽ እዚ ንኽትኮኑ ብኽብሪ እዕድመኩም። ንእትህብዎ ሃናጺ ርእይቶ እንዳኣመስገንኩ ኣብ ዝመጽእ ብኻልእ ትሕዝቶ ክሳብ ንራኸብ ሰላም ቅነ።